ንሽኮር ከም ሓይሊ ተጠቒሙ ንዝኾነ ናይ ህይወት ዑደት ንክጥቀም እዩ ኣቃውማና። እዚ ዝበላዕናዮ ምግቢ ሙሉእ ብእንግሊዝ ግሉኮስ ኢና ንፅውዖ፣ ከም ሓደ ባጤራ ናይ ዋህዮታትና ባጤራ እዩ ሽኮር። ስለዚ ነዚ ሽኮር ኣብ መዓልኡ ኩሎም ዋህዮታት ናይ ነብስና ንክጥቀሙሉ ንምግባር ኢንሱሊን ዝበሃል ነዝዕሎ። እቲ ቀንዲ ስራሕ ናይ ኢንሱሊን ከዓኒ ነዞም ንበልዖም መግብታት ዝበልናዮም ሽኮር፣ እዚ ስብሒ፣ ፕሮቲን ገግቡእ ስርሖም ከም ዝገብሩ፣ ሓደ ሓይሊ ከም ዝህቡና፣ ካልኣይ ነገር ከዓኒ ካብቲ እንበልዖ ወይ ካብቲ እነቃጽሎ ነገር ምስ ዝበዝሕ ከዓኒ ኣብ ሰውነትና ከም ዝኽዘን እዩ ዝገብር። እቲ ቀንዲ ስራሕ ናይ ኢንሱሊን። እዚአን ተን ወሰንቲ ሕቶታት እየን። ሽኮር ዘለዎ ሰብ ሽኮር ኣለካ ተባሂሉ ናይ ሽኮር መቆጻጸር መድሃኒት ይወሃቦ እዩ። ብቐሊሉ እንታይ ማለት እዩ? ኢንሱሊን ኮነ ከኒና ነቲ ሽኮር ይደውሕደልካ ማለት እዩ። ሽኮር ደውሕድ ነገር ወሲድካ ከለኻ ዘይትምገብ እንድሕር ኮንካ፣ ሃልኪ ዘለዎ ስራሕ ትሰርሕ ትኾንካ፣ ኣልኮላዊ መስተ ትሰቲ እንድሕር ኮንካ፣ እዚ ኩሉ ተደማሚሩ ነቲ ሽኮር ታሕቲ እዩ ዘውርዶ። ስለዚ እዚ ናብ ምንታይ የእትወካ? ናብ ሃለፍታ ወይ ከዓ ውሑድ መጠን ሽኮር ኣብ ደም። እዚ ሓደጋ እዩ፣ ቀታሊ እዩ። ነፍሲ ወከፍ ሽኮር ዘለዎ ሰብ እዚኣ ከም ሓንቲ ነፍሰ መከላኸሊት ነገር ክፈልጣ ዘለዎ እዩ። ትሑት መጠን ሽኮር የስግኣና። ደቂስካ ከለኻ ክትተርፍ ትኽእል ኢኻ። ንኣብነት ደኺመ እየ ኣይድረርን እየ ትብል፣ ግን ሓኪም ኢንሱሊን ውሰድ ስለ ዝበለካ ትውጋእ። ተወጊእኻ ሽኮር የትሕተልካ፣ ኣይበላዕኻን፣ ሽኮር ኣይወሰካን ኣለኻ፣ ብኣ ጌርካ ትተርፍ። እቲ ዝበዝሐ ንሰባት ብሕልፊ ህፃናት ናብ ሞት ዘብፅሕ ዋሕዲ ሽኮር እዩ። ተን ምልክት ቀለልቲ እየን። ቆልዓ ይብህርር፣ ይርህፅ፣ የንባሑቕ፣ ጠባይ ይቕይር። ኣብ ዝሓለፈ መደብ ጩራ ጥዕና ንእንታይነት ሕማም ሽኮርን ዓይነታቱን ዝምልከት ሓፈሻዊ ሞያዊ መግለጺታት ኣቕሪብና ነይርና። በቲ ኣጋጣሚ ሕማም ሽኮር ሓደ ካብቶም ኣብዚ እዋን ገኒኖም ዝረኣዩ ዘለዉ ሕማማት ምዃኑ፣ ዓይነታትን ደረጃታትን ናይቲ ሕማም ተኸታቲልና ነይርና። ብዘይካዚ ንኢንሱሊንን ኣገዳስነቱን፣ ሽኮር ኣብ ደም ግዳያት ምስ ዝልዕል ወይ ዝትሕትከ እንታይ ክንክን ክግበረሎም ዝግባእ እውን ሞያዊ ምኽሪ ሰሚዕና። ንሎሚ ድማ ንሓልክታት ምክልኻል፣ ክንክንን ኣመጋግባን ዝምልከት መቐጸልቱ ቀሪብና ኣሎና። ሰናይ ምክትታል። ከምቲ ሞያውያን ዝገልጽዎ፣ ስምዒት ናይ ማይ ጽምኢ፣ ውርግሪግ ናይ ዓይኒ፣ ካብ ንቡር ንላዕሊ ክትሸይን ናይ ምድላይ፣ ናይ ድኻም ስምዒትን ክብደት ምቕናስን ገለ ካብቶም በዚ ሕማም ተጠቒዕኻ ክትህሉ ከም ትኽእል ዘንፍቱ ምልክታት እዮም። በዞም ምልክታት ተደሪኽካ ይኹን ብኻልእ ምኽንያት እዚ ሕማም ከም ዘለካ ምስ ዝሕበረካ ድማ፣ ግቡእ ሕክምናዊ ክትትል ጌርካ ከም ዝኾነ ጥዑይ ሰብ ክትነብር ከም እትኽእል ምፍላጥ ኣገዳሲ እዩ። እቲ ጸገም ዝመጽእ ግቡእ ሕክምናዊ ክትትል ምስ ዘይትገብር ጥራይ እዩ። ሳዕቤን ናይዚ ድማ ምምዕባል ሓልክታት ዓይኒ፣ መትንታት ልቢ፣ ኩሊትን እዮም። ሕማም ሽኮርያ እቲ ደዓበየ ሃሲኡ ኢልና ተዛሪብናዮ ኣለና። ኣብ ነብስና ምስ ዝእከብ ናብ ካልእ ባእታ ቅየር። እዚ ባእታ እዚ መራዚ እዩ ንደቀቕቲ ደም ሰራውር ናይ ነብስና። እዚኣቶም ኣብ ኩሉ ነብስና ስለ ዘለዉ፣ ንሳቶም ዝጉድኡ ሓልክታት ኣለዉ። እቲ ቀዳማይ ድኻም ኩሊት እዩ። ድኻም ዓይኒ እዩ። ምስ ግዜ ምንዋሕ ድኻም ልቢ የምጽእ። ምስ ግዜ ምንዋሕ መሓውር ኣብ ምቑራጽ የብጽሕ። ምኽንያቱ እቶም መትንታት ዋላ ሓንቲ ግብረ መልሲ ኣይህቡን እዮም። ኣብ ዝግብኦ ቦታ ደም ንኽኸይድ ብመትንና እዩ ዝቆጻጸር። ምኽንያቱ ሓደ ሕጂ ሻምብቆ ናይ ደም ኣለካ ንበል፣ ክንዲ ምንታይ ይገፍሕ፣ ክንዲ ምንታይ ይጸብብ፣ መትንታት እዮም ዝቆጻጸርዎ። ንኣብነት ክትጎይ እንድሕር ኮንካ፣ ናብ ጭዋዳታትካ ደም ሰራውር ይኽፈት ማለት እዩ። መታን ስርሖም ከሳልጠሎም። ተዘየሎ ይጸብብ። ሕጂ እቶም መትንታትና በቲ ብዝሒ ሽኮር ተፈጥረ ምድንዛዝ ስለ ደይሰርሑ፣ ኣበይናይ ይገፍሑ፣ ኣበይናይ ይጸቡ ኣይፈልጡን እዮም። ቃንዛ ክስምዓና ከሎ ኣይንፈልጥን ኢና። ስለዚ መቑረጽቲ መሓውር ብኸምዚ የጋጥም ማለት እዩ። ሰንተን ዋና ኣጸገምቲ ነገራት ወይ ሓልክታት ንህዝብና ዘጥቅዓ ዘሎ፣ ብሙሉእ ዓለም እውን ቀዳማይ ናይ ዑረት ምኽንያት ኣብ ስልጡን ዓለም ሕማም ሽኮርያ እዩ። ቀዳማይ ጠንቂ ናይ መቑረጽቲ ሓደጋታት ኣይኮነን፣ ሕማም ሽኮርያ እዩ። ቀዳማይ ጠንቂ ናይ ድኻም ኩሊት ሽኮርያ እዩ። ኣብቲ ድምዕብል ዘሎ ዓለም ብረኽስታት ድመጸ ክኸውን ይኽእል እዩ። ኣብዚ ምዕቡል ዓለም ግን ሽኮር ዘይምቁጽጻር ዝፈጥሮ እዩ። ስለዚ ወሰንቲ እዚኣተን እየን። ንኻልእ ተመሓላለፍቲ ሕማማት ከም በዓል ዓባይ ሰዓል፣ ነድሪ ሳምቡእ፣ ዝኾነ ኮታ ምክልኻል ዘድልዮ ነገር ከኣ ተጠቃዕቲ ይኾኑ። ምኽንያቱ እቶም ጸዓዱ ዋህዮታቶም ናይ ሕሙማት ሽኮርያ ክንድቲ ጥዑይ ኣይድምዑን እዮም። ጽልዋ ስለ ዘለዎ። ስለዚ ተመሓላለፍቲ ሕማማት፣ ድኻም ኩሊት፣ ድኻም መትንታት፣ ናይ ምርኣይ ጸገም እየን። እዚኣተን ተቓላዕቲ ስለ ንኾን ብኣጋ እዚኤን ሓልክታት ከይመጻ እዩ እቲ ቃልሲ። ነዚኤንሲ ብዝተኻእለካ መጠን 40 ዓመት፣ 50 ዓመት ከም ዝገብራ ከይመጻኻ ማለት። ስለዚ እቲ ዋና ሕመረት ምቁጽጻር ሕማም ሽኮርያ እዚ ሓልክታት ከየጋጥመካ ንቡር ህይወት ንኽትመርሕ ምቅላስ፣ ካልእ ዋላ ሓንቲ ዕላማ የብልናን። ኣብቲ ዝኸፍአ ደረጅኡ ምስ በጽሐ፣ ፍጹም ዑረት ዓይኒ ክኸትል ስለ ዝኽእል ከኣ፣ ሰብ ሞያ ጥዕና ዓይኒ ዘለዎም መግለጺ ምስማዕ ኣገዳሲ ኮይኑ ረኺብናዮ ኣሎና። ብብዙሕ ኣጋጣሚታት ከም ዝተገልጸ፣ ሽኮር፣ ሕማም ሽኮር ካብ ጸጉሪ ርእስና ክሳብ ጽፍሪ እግርና፣ ነዚ ኩሉ ክፋል ኣካላትና ይትንክፍ እዩ። ሕጂ ብፍሉይ ንዓይኒ ዘጠምተና ዘሎ ምኽንያት ግን እንታይ እዩ? እቲ ሕልኽላኻት ካብቶም ኣብቲ መጀመርያ ደረጃ ናይ ሽኮር ብመጀመርያ ዘጥቅዖም ክፋላት ኣካላትና ዓይንናን ኩሊትናን እዩ። ሕጂ ዓይኒ ከኣኒ ካብተን ኣዝየን ወሰንቲ ኣካሊት ወይ ኦርጋንስ ስለ ዝኾነት፣ እሞ ኸኣ እቲ ኣብ ዓይኒ ዝፍጠር ጸገማት ኣብ መዓልታዊ ናብራ ናይቲ ሰብ ጸቕጢ ስለ ዝፈጥር፣ እቲ ናቱ ሕክምና ኣገዳሲ ይገብሮ ማለት እዩ። ዓይኒ ካብተን ቀንዲ ግዳያት ናይዚ ሕማም ካብ ኮነት እምበኣር፣ ዝምድና እዚ ሕማምን ሓልክታት ዓይንን መዓስን ብኸመይን ከም ዝጅምር ምፍላጥ ከገድስና እዩ። ሕጂ ምትሕሓዝ ናይ ሕማም ሽኮርን ዓይንን መዓስ እዩ ዝጅምር? ሕማም ሽኮር ኣብ ዓይኒ ካብ ንእሽተይ ቆልዓ ጀሚርካ ክሳብ ብዕድመ ዝደፍኡ ሰባት ይረአ። ጾታ ብዘየገድስ ኣብ ተባዕታይ ኣንስታይ ኣብ ኩሉ ኣሎ። ኣብ ዓቢ ንእሽቶ ማእከላይ ዕድመ ኣብ ኩሉ ኣሎ። ስለዚ ኩሉ ክፋል ሕብረተሰብ ይትንክፍ። ብኡ መጠን ከኣኒ እቲ ዝፈጥሮ ጸቕጢ ቀሊል ኣይኮነን። ሕጂ ዝኾነ ሰብ ሕማም ሽኮር እንተለዎ፣ ንእሽተይ እንተኾይኑ፣ ቆልዓ እንድሕር ኮይኑ፣ ካብ 5 ዓመት ንላዕሊ ምስ ገበረ ምስኡ ሕክምንኡ መርመራ ይገብር። ዓበይቲ እንድሕር ኮይኖም ግን ኣፍታ ሕክምና ሽኮር ከም ዘለዎም ምስ ፈለጡ፣ ብቐጥታ ሸዓ ንሸዓ እዮም ሕክምና ዓይኒ ክገብሩ ዘለዎም። ጸገማት ናይ ዓይኒ ክምዕብሉ ዝኽእሉ መትንታት ዓይኒ ምስ ዝትንከፉን ዝዓንዉን እዮም። ሕማም ሽኮር ድማ ነዞም መትንታት እዩ ብቐዳምነት ዝትንክፍ። ኮይኑ ከሎ ግን፣ ግዳይ ናይዚ ሕማም ዝኾነ ሰብ ጸገማት ናይ ዓይኒ የማዕብል ምህላዉ ብኣግኡ ምልክታት ከየርኢ ይኽእል እዩ። ምልክታት ሕማም ሽኮር ኣብ ዓይኒ ኣይረኣይን እዩ። መጀመርያ ዘለዎ ሰብ ንነዊሕ ግዜ ከይፈለጠ፣ ዓይኑ ከም ዝተተንከፈ ከይፈለጠ ንዓመታት ክኸይድ ይኽእል እዩ። ሃንደበት ምርኣይ ምስ ኣቋረጸ እዩ ሽግር ናይ ዓይኒ ከም ዘለዎ ተባሂሉ ንሕክምና መጽእ። ሽዑ እቲ ሕማም ሽኮር እውን ተመሊስካ ካልእ መስርሕ ኣካየድ ናይ ሕክምና ማለት እዩ። ሕጂ ዓይንና ካብ ብውሕዱ ካብ ሰለስተ ሽኮር ዘለዎም ሰባት እቲ ሓደ ናይ ዓይኒ ጸገም ኣለዎ። ኣብ ዓይኑስ ናይ ሕማም ሽኮር ጸገማት ይረአ። ሓደ ሲሶ ማለት እዩ። እዚ ሕጂ ውሑድ ቁጽሪ ኣይኮነን። ዋላ ብዓለም ደረጃ እውን ከምኡ እዩ። ካብኡ ንላዕሊ ዘለዎ ዓድታት ኣሎ። እዚ ሕማም ኣብ ግዜኡ ግቡእ ክንክን ምስ ዘይግበረሉ ክኸትሎ ዝኽእል ጸገማት ጥዕና ዓይኒ ጥራይ ኣይኮነን። ቁጠባውን ማሕበራውን ጸቕጥታት ከስዕብ ከም ዝኽእል እውን ንማንም ዘይስወሮ ሓቂ እዩ። ጸገም ዓይኒ ምስ ኣጋጠመ፣ ነዚ ሕማም ንምፍዋሱ ዝግበር ገንዘባዊ ወጻኢታት ስድራ ቤታውን ሕብረተሰባውን ተጽዕኖ ከም ዘሎ እውን ክዝከር ይግባእ። ብዓብዩ ድማ ኣብ ትካላት ጥዕና ዝፍጠር ጸቕጢ ኣሎ። እዚ ብዝሒ ቁጽሪ እዚ ስለ ዘሎ ሕጂ ኣብቲ ትካላት ጥዕና ናህና እውን ዝፈጥሮ ጸቕጢ ቀሊል ኣይኮነን። ምኽንያቱ ሓንቲ ግዜ ናብ ዓይኒ እንድሕሪ በጺሑ እቲ ጸገማት፣ እቲ መስርሕ ሕክምና ኣዝዩ ኣህላኺ ይኸውን። ከሎ ገና እቲ ሕማም ሽኮር ናብ ላዕለዋይ ደረጃ ከይበጽሕ ሕጂ መዐቀኒታት ኣለዎ። ሕማም ሽኮር ኣብ ዓይኒ መዓስ ኢና ማእከላይ ደረጃ እዩ፣ ደሓን ድሕሪ ዝተወሰነ ግዜ መጺእካ ተዓቀን፣ መዓስ ኢና እዚ ጥንቁቕ ክንክን የድልዮ እዩ ንብሎ ደረጃታት ኣሎ። ንሱ ኣብ ሕክምና ምስ መጸ ዝኾነ ሰብ ክንገሮ ይኽእል ማለት እዩ። ብውሕዱ ግን ክንገብሮ ዝግባኣና መሰረታዊ ነገራት ኣሎ። ሓደ ስሩዕ ዓመት ካብ 6 ወርሒ ክሳብ ዓመት ኣብ ዘሎ ግዜ ስሩዕ ዝኾነ ሰብ ልዕሊ 35 40 ዘሎ ዕድመ ኩነታት ሽኮሩ ቸክ ይገብር። ሽኮር እንድሕር ኣልይዎ ከዓኒ ካብ 6 ወርሒ ክሳብ ዓመት ኣብ ዘሎ ግዜ ከዓ ናይ ዓይኑ መርመራ ይገብር። ብዙሕ ግዜ ዝወስድ መርመራ ኣይኮነን። ነቲ ሰብ ግን ብዙሕ ዋጋ የኽፍሎ። ነቲ መንግስቲ፣ ነቲ ሕብረተሰብ እውን ዓቢ ጸቕጢ እዩ ዝፈጥር። ምኽንያቱ ሽግር ናይ ዓይኒ እንድሕር መጺኡ ኣብቲ ስድራ ቤት ዝፈጥሮ ጸቕጢ ኣሎ፣ ኣብቲ ሕብረተሰብ ዝፈጥሮ ጸቕጢ ኣሎ። ሕማም ሽኮር ዘለዎ ውልቀ ሰብ ዓይኑ ከይትንከፍ ክኽተሎም ዘለዎ ጥንቃቐታት ሕጂ እውን ካብ ሰብ ሞያ ንስማዓዮም። ኩነታት ኣገባብ ናብራና ነመሓይሽ። ንኣብነት ሽጋራ ተትክኽ ተኾንካ፣ ልዕሊ ሚዛን ተኾንካ፣ እዚታት ተስተኻኽሎ። ምኽንያቱ ቀጥታ እዚ ዓይነት ጸገማት ዘለዎ ሰብ እሞ ኸዓ ሕማም ሽኮር እንድሕር ኣልይዎ ዓይኑ ናይ ምጥቃዕ ዘሎ ተኽእሎ ይበዝሕ፣ ይውስኽ። ካልእ ንጡፍ ዝኾነ መነባብሮ ወይ ኣካላዊ ምንቅስቓስ ምግባር፣ እዚ ኸዓ ነቲ ዝፍጠር ሓደጋ ኣብ ዓይኒ ይቕንሶ እዩ። እዚኦም እቶም ቀንዲ መሰረታውያን ነገራት ክንገብሮም ንኽእል ማለት እዩ። ካልእ ክጥቀስ ዝኽእል ነገር፣ እንታይ ሕክምና ይግበር ንዝብል ነጥቢ ከዓኒ፣ ኩል ሕማም ሽኮር ኣብ መጀመርያ ደረጃ እንድሕር ተፈሊጡ ኣብ ዓይኒ ዘሎ ጸገማት ብቐሊሉ ክሕከሙ ይኽእሉ እዮም። እቲ ጸገም መዓስ እዩ ዝፍጠር? ሰብ ሽኮር ሃልይዎ ከይፈለጠ ንነዊሕ ዓመታት ወይ ዓይኑ ቸክ ከይገበረ ንነዊሕ ግዜ ምስ ዝኸይድ ግን እቲ ዝፍጠር ሓልክታት፣ ኣብ ገሊኡ ሰብ መምለሲ እውን የብሉን። ምኽንያቱ ዓይንና ልክዕ ከምዛ ናይ እንቋቑሖ እያ። ሓንቲ ግዜ እንድሕር ተተንኪፉ በሰላ እንድሕር ገዲፉ ብብዙሕ ምኽንያታት ዘይክምለስ ይኽእል እዩ። ዋላ ደኣ ይመሓየሽ እምበር ዘይክምለስ ይኽእል እዩ። ኣብታ መጀመርያ ደረጃ እንድሕር ረኺብናያ ግን እዚ ክዕረ ይኽእል እዩ ብቐሊሉ። ግዳያት ናይዚ ሕማም ኩነታቶም ብኣግኡ ፈሊጦም ግቡእ ሕክምናዊ ክትትል ምስ ዝገብሩ ካብ ሓልክታት ናይ ዓይኒ ነጻ ናይ ምዃን ዕድላት እምበኣር ኣለዉ። እዚ ክገብሩ እንተኾይኖም ድማ ግቡእ ሕክምናዊ ረድኤት ምስ ዝረኽቡ ጥራይ እዩ። እዚ ድማ ብቑዕን ዝተማልአን ሕክምናዊ ኣገልግሎት ኣገባባትን ምስ ዝህልዉ ጥራይ እዮም። ኣገባብ መስርሕ ናይ ሕክምና ኩሉ ተኣታትዩ እዩ። ተደሊኻ ናይ ብጨረር ዝሕከም ኣሎ፣ ብመርፍእ ዝሕከም ኣሎ፣ ኩሉ እዚ ኣሎ። እቲ ጸገም ዝመጽእ መዓት እዩ። እቲ ደረጃ ናይቲ ሕልኽላኻት ኣብ ዓይኒ ናይ መወዳእታ ደረጃ ምስ ዝበጽሕ፣ እዚ ወላ ኣብቲ ዝበለጸ ሕክምና ከድካ እውን እቲ ውጽኢት ኣዕጋቢ ይከውን እዩ። ብዓይኒ ጉልበት፣ ገንዘብ፣ ብኹሉ ክትሪኦ ከለኻ ነቲ ሕብረተሰብ፣ ነቲ ስድራ ቤት፣ ንኹሉ ክሳብ ንሃገር ጸቕጢ እዩ ዝፈጥር። ስለዚ እታ መልእኽቲ እንታይ እያ? ዝኾነ ሰብ ሕማም ሽኮር ዘለዎ ብውሕዱ ካብ 6 ወርሒ ክሳብ ኣብ ዓመት ዘሎ ግዜ ከከም ደረጃ ኩነታት ናይቲ ጸገማት ኣብ ዓይንኻ ዘሎ እቲ ትከታተሎ ዘለኻ ሓኪም ክነግረካ እዩ። ንስኻ ኣብ ገምገም ስለ ዘለኻ፣ ንኣብነት ምልክታት ናይ ሽኮር ኣብ ዓይኒ ጀሚሩ ስለ ዘሎ፣ ኣብ ነፍሲ ወከፍ 3 ወርሒ መጺኻ ተረአ ክብለካ ይኽእል እዩ። ጠቕላላ ምልክታት እንድሕር ዘይብልካ ኮንካ፣ ድሕሪ 6 ወርሒ መጺኻ ተረአ ክብለካ ይኽእል እዩ። ስለዚ ከይፈለጥካ ብሽም ብገምጋም ጥራሕ ናብ ሓኪም ክትከይድ ተመራጺ ኣይኮነን። ብስሩዕ ትኸይድ። ሽዑ እቲ ሓኪምካ ኩነታትካ ርእዩ፣ ግዜ ቆጸራኻ ወይ ግዜ መርመራኻ ከኣ ኣብ ነፍሲ ወከፍ ከምዚ ግበሮ ክብለካ እዩ። ግዜ እንዳነውሐ ክኸይድ ከሎ፣ እቲ ሕልኽላኻት እንዳወሰኸ ስለ ዝኸይድ፣ እቲ ግዜ ቆጸራኻ ከኣ እንዳጸበበ እዩ ዝኸይድ። እዚ ሕጂ እንታይ እዩ ዝሕግዝ? ኣብቲ ናይ መወዳእታ ደረጃ ከይበጻሕካ፣ ከሎ ጌና እንድሕር ተሓኪምካዮ፣ እቲ ሰብቲ ከም ዝኾነ ሰብ፣ ዋላ ምስ ሕማሙ ብህይወት ክሳብ ዘሎ ክነብር ይኽእል እዩ። ካብ ሓሚምካ ሕክምና ተኸላኺልካ ጥዕና ከም ዝበሃል እምበኣር፣ ሕማም ሽኮርን ሓልክታቱን ክንከላኸሎን ክንፍውሶምን ዝኽእሉ ጸገማት እዮም። ሜላ ኣነባብራና ምትዕርራይን ምቅይያርን ከኣ ሓደ ካብቶም ዝበለጹ ኣገባባት ምክልኻል ፍወሳን እዮም። ኣካላዊ ምንቅስቓስ፣ ምውጋድ ልዕሊ መጠን ክብደት ኣካላት፣ ምውጋድ ትምባኾን ሽጋራን ገለ ካብቶም ብዙሓት ማዕዳታት ሓካይም ኮይኖም፣ እቲ ቀንድን ልዕሊ ኩሉን ግና ጥዑይ ኣገባብ ኣመጋግባ እዩ። ጥዑይ ኣመጋግባ ክበሃል ከሎ ድማ፣ ሕማም ሽኮር ከም እንፈልጦ ኣብዚ ግዜ እዚ ኣዝዩ ኣሰካፊ ሕማም ኮይኑ ዘሎ እዩ። ነቲ እሱ ዘምጽኦ ሳዕቤናት ኣብ ግምት የእቲኻ ማለት እዩ። እዚ ስለ ዝኾነ ድማ ዝያዳ ኣብቲ ክንክን ንሕና እውን ኣተኲርና ክንሰርሕ ከም ዘለና ዘረድእ ነገር እዩ። ሕጂ ኣብ ክንክን ሕማም ሽኮር ክንገብሮም ዝግብኣና መሰረታውያን ነገራት ኣለዉ። እዚኦም ድማ ኣብ ኣነባብራና ለውጢ ክንገብር ይግብኣና። ኣነባብራና ክብል ከለኹ ከም መጀመርታ ዝመጽእ እንታይ ኣመጋግባ፣ ለውጢ ናይ ኣመጋግባ ክንገብር ክንክእል ኣለና። ለውጢ ናይ ኣመጋግባ ክብል ከለኹ ጥዑይ ስርዓት ኣመጋግባ ክህልወና ኣለዎ። ከም ካልኣይ ኣገዳስን ምስኡ ማዕረ ማዕረ ድማ ኣካላዊ ምንቅስቓስ ክንገብር ኣለና። እዘን ክልተ ኣዝየን ኣገደስቲ ነገራት እየን ንክንክን ሕማም ሽኮር ማለት እዩ። ንኽልቲኡ ዓይነታት ሽኮር፣ ንቐዳማይን ንኻልኣይን፣ ኣብ ክንክን ኮነ ኣብ ምክልኻሉ ኣዝዩ ሓገዝቲ ነገራት እየን። ኣብ ኣመጋግባ ክንመጽእ ከለና፣ ኣመጋግባ ሕጂ እንታይ ጥዑይ ስርዓት ኣመጋግባ ንብሎ ኣሎ። እዚ ጥዑይ ስርዓት ኣመጋግባ እንታይ ኣብ ግምት ዘእተወ ክኸውን ዘሎ ኩሉ ግዜ፣ ነተን ኣገደስቲ መኣዛታት መግቢ ዘማእኸለ ክኸውን ኣለዎ ናይ ግድን። መኣዛታት መግቢ ከም እንፈልጦም ካርቦሃይድሬት፣ ስብሒ፣ ፕሮቲን፣ ማዕድናትን ቫይታሚንን ዝሓዘ ክኸውን ኣለዎ። ምስኡ ኸዓ ከም ተወሳኺ ማይ እውን ክህሉ ኣለዎ ማለት እዩ። ሕጂ ሕማም ሽኮር ኣብ ምክልኻሉ ኮይነ ዋላ ኣብ ክንክኑ ክንገብሮም ዘለና ነገራት፣ ብፍላይ ኣብተን ቀንዲ ክልተ መኣዛታት ምንጪ ጸዓት ዝኾና ካርቦሃይድሬትን ስብሕን ኣብዚኦም ብፍሉይ ክንሪኦ ዘለና ኣገዳሲ ነገራት ኣሎ። ብፍላይ ካርቦሃይድሬት፣ ካርቦሃይድሬት ብፍላይ ክንምገቦ ኣለና። ምኽንያቱ ካርቦሃይድሬት ምንጪ ጸዓት እዩ። ምንጪ ጸዓት ስለ ዝኾነ ድማ ንኣካላትና የድሊ፣ ንዝኾነ ሰብ፣ ንዝኾነ ጥዑይ ሰብ የድልዮ እዩ። ግን እንታይ ተገዲስና ክንሪኦ ዘለና ነገር፣ እንታይ ዓይነት ካርቦሃይድሬት ክንወስድ ኣለና ሓደ፣ ካልኣይ ድማ ክንዲ ምንታይ ዓቐን ክንምገብ ኣለና ዝብል ክልተ ነገራት ክንምልሶ ዘለና ነገር እዩ ማለት እዩ። ሕጂ እዚአን ኣዝየን ኣገደስቲ ነጥብታት እየን። ምስኡ ድማ ስብሒ፣ ስብሒ እውን የድሊ ንኣካላትና። እቲ ዝበዝሐ ምንጪ ጸዓት ካብ ካርቦሃይድሬት ንረኽቦ፣ ከም ካልኣይ ድማ ካብ ስብሒ እውን ንረኽቦ ኢና። ስብሒ ድማ ናይ ግድን ክንወስዶ ኣለና፣ ግን እንታይ ዓይነት ስብሒ ንወስድ እውን ክንመርጽ ክንክእል ኣለና። እቲ ዓይነት ስብሕታት ከነለልዮ ኣለና ማለት እዩ። ከም ሳልሳይ ፕሮቲን፣ ፕሮቲን ኣገዳሲ እዩ፣ ይጠቕመና እዩ፣ ንህንጸት ናይ ኣካላትና ሓጋዚ እዩ። ከምኡ እውን ፕሮቲን ካልእ ብዙሕ ኣድቫንቴጅ ኣለዎ። ብፍላይ ምስ ካርቦሃይድሬት ክንምገቦ ከለና ምሕቓቕ መግቢ የደንጉ። ምሕቓቕ መግቢ ከደንጉ ከሎ ድማ እቲ ንበልዖ ካርቦሃይድሬት ቀልጢፉ ኣትዩ ሽኮር ንኸየልዕሎ ይገትኦ፣ እቲ ስብሒ ማለት እዩ፣ እቲ ፕሮቲን። ሕጂ ፕሮቲን እውን ኣገዳሲ ክፋል ናይ ኣመጋግባና እዩ። ካልእ እቲ ዝዓበየ ንሕና ተገዲስና ክንወስዶ ዝግብኣና እውን ምንጪ ናይ ማዕድናትን ቫይታሚን ዝኾነ ኣሕምልቲ እዩ። ኣሕምልቲ ኣዝዩ ኣገዳሲ እዩ። ብዙሕ ጥቕምታት ኣለዎ። ከም ቀዳማይ ኣሕምልቲ ናይ ፋይበር፣ ሃብታም ትሕዝቶ ናይ ፋይበር ኣለዎ። ፋይበር ክንብል ከለና ገፈል ንብሎ ወይ ጽሕጊ እውን ክበሃል ይከኣል። እዚ እንታይ እዩ? ምስ ተመገብናዮ ልዑል ትሕዝቶ ፋይበር ዘለዎ መግብታት ምስ እንወስድ ስርዓት ምሕቓቕ ናይ መግቢ የደንጉ እዩ ፋይበር። ጽቡቕ ነገሩ ንጥዕና ናይ መዓናጡና እውን ሓጋዚ እዩ። ምስ ካልኦት መግብታት ክንምገቦ ከለና ንሽኮር ኣብ ደም ብቕልጡፍ ንኸይውስኽ ይገትእ። ስብሒ ኣብ ደም እውን የጉድል እዩ። እዚታት ከም ኣድቫንቴጅ ኣለዎ። ካልእ ኣሕምልቲ ምውሳድ፣ ኣሕምልቲ ብዙሓት ቫይታሚናት ዝሓዘ እዩ። እዚኦም ከም ኣንቲ ኦክሲዳንት ዝበሃሉ ኣለዉ። እሶም እውን ኣብ ደም ምስ ኣተዉ ከም ናይ ጸረ ነድሪ ባእታ ኣለዎም። ጸረ ነድሪ ባእታ ስለ ዘለዎም ንሕማማት ልቢ፣ ኣብ ሰራውር ደም ዝኽሰት ምዕጋት ዑደት ደም ይከላኸል እዩ፣ ኣሕምልቲ ምምጋብ ማለት እዩ። ስለዚ ኣሕምልቲ ምዝውታር ንጥዕናና ኣዝዩ ኣገዳሲ እዩ። ናይ ግድን እውን ክንወስዶ ኣለና። ኣብ ነፍሲ ወከፍ ንምገባ መኣዲ ኣሕምልቲ ክህሉ ብጣዕሚ ኣገዳሲ እዩ። ኦኬ፣ እዚአን ሕጂ ኣብተን መኣዛታት መግቢ ኣተኲርና ዝተዛረብናዮ ክንገብሮ ዘለና ነገራት እየ ክጠቅስ ጸኒሐ። ናይ ጥዑይ ኣመጋግባ፣ እተን መኣዛታት መግቢ ዝበልናየን ብኸመይ ኣብታ ንምገባ ብያቲ ንሰርዖ ኣዝዩ ኣገዳሲ ክስታይ እዩ። ሕጂ እዚኣ እዛ ስእሊ ክንሪኣ ከለና እታ ብያቲ ኢና ንርኢ ዘለና። ሕጂ ብዛ ብያቲ እዚኣ ፍርቂ ብምንታይ ዝመልአ ክኸውን ኣለዎ? ስታርች ዘይብሎም ኣሕምልቲ ዝተተሓዘ ክኸውን ኣለዎ። ስታርች ዘይብሎም ኣሕምልቲ ንብሎም ዘለና ሽኮር ናይ ደም ክውስኹ ዘይክእሉ ኣሕምልቲ። ኣብዚ ሕጂ ከንወፆ ዘለና ድንሽ፣ ድንሽ ካብ ኣሕምልቲ እዩ፣ ግን ክእለ፣ ክወፅእ ኣሎ ማለት ካብዛ ፍርቂ ብያቲ ክእለ ኣሎ። እታ ላዕለወይቲ እዞም ካርቦሃይድሬት ንብሎም ማለት እዩ። እዚኦም ብዓቐን ኣብዚኣ ከነቐምጦም ክንክእል ኣለና። እታ ታሕተወይቲ ፕሮቲን ከዓ ክህሉ ኣሎ ናይ ግድን። እዚኣ ሕጂ እታ መኣዲ ኣብ ነፍሲ ወከፍ ምሳሕ ቁርሲ ክንክተሎ ዘለና ውጥን ማለት እዩ። ውጥን ናይ ኣመጋግባ እዩ። ብግብሪ ተሪእናዮ ኣብዚኣ ኣብታ ቀፂላ ዘላ ብያቲ ፍርቂ ብሓምሊ፣ ሓምሊ ዘማእኸለ ፍርቂ ኣሎ፣ ኣሕምልቲ ዝሓዘ። እታ ላዕለወይቲ ጫፍ ብዓቐን ንእስ ዝበለ እንጀራ ኣሎ፣ ምንጪ ናይ ካርቦሃይድሬት ማለት እዩ። እታ ታሕተወይቲ ከዓ ፕሮቲን ዘለዎ ትሕዝቶ። ሕጂ ኩሉ ግዜ መጋግባና ከምዚ ዓቐን ዘለዎ፣ ፍርቂ ትሕዝቶ ናይቲ መኣዲ ኣሕምልቲ ዘለዎ፣ ካርቦሃይድሬት ርብዒ፣ እቲ ፕሮቲን ዘለዎ ትሕዝቶ ምስ ውሑድ ስብሒኻ እቲ ርብዒ ክኸውን ኣለዎ ማለት እዩ። ሰብ ሞያ ከም ዝመኽሩና እምበር ጥዕናና ነጸብራቕ ሜላ ኣነባብራና እዩ። ከምኡ ክንዲ ዝኾነ ኣብ መዓልታዊ ህይወትና ክንክተሎም ዘለና ጥበባት ኣለዉ። ከምቲ ዝተዋሃደ ሙዚቃ ኣእምሮናን ስምዒትናን ዝሰልበና፣ ምዕሩይ ኣገባብ ኣመጋግባ ድማ ዝተማእለ ጥዕና ክህልወና ዝሕግዝ ርእሱ ዝኸኣለ ስነ ጥበብ እዩ። እዚ ክኸውን እንተኾይኑ ድማ ቁኑዓትን ጉጉያትን ኣገባባት ኣመጋግባ ምፍላጥ ሓገዝቲ ምዃኖም እዮም ሰብ ሞያ ዝመኽሩ። ሕጂ እዘን ክልተ ስእልታት ተወዳዲርናየን። ሕጂ ንኣብነት እዛ ብየማን ዘላ ብያቲ ቁኑዕ ኣመጋግባ ዝሓዘት ብያቲ እያ። ፍርቂ ናይቲ ብያቲ ኣሕምልቲ ኣለዋ። እታ እንጀራ ዕቅንቲ፣ እቲ ፕሮቲን ትሕዝቶ ዘለዎ መግቢ እውን ከምኡ ብዓቐን ኣለዋ። ርብዒ እቲ ፕሮቲን፣ ርብዒ እቲ ካርቦሃይድሬት፣ ፍርቂ ድማ ኣሕምልቲ ዝሓዘ ኣመጋግባ ማለት እዩ። በንጻሩ እዛ ብየማን ዘላ፣ ብጸጋም ዘላ፣ እቲ ዓቐን ካርቦሃይድሬት ቁሩብ ብዝሕ ኢሉ፣ ኣሕምልቲ የብሉን። እቲ መጠን ፕሮቲን ከዓ ልዕሊ ዓቐን ከይዱ ማለት እዩ። ሕጂ ኣመጋግባ ከምዚ ክኸውን የብሉን። ኩሉ ግዜ ከነረጋግጾ ዘለና ፍርቂ ብያቲ ኣሕምልቲ ምስ ዕቁን ካርቦሃይድሬት ን ፕሮቲን ክህሉ ኣሎ ማለት እዩ። ንኣብነት ሩዝ ክንምገብ ከለና፣ ሩዝ ሕጂ ካርቦሃይድሬት እዩ። ናይ ካርቦሃይድሬት ትሕዝቶ ዘለዎ እዩ። እዛ ብየማን ዘላ ስእሊ ተሪእና እያ። ፍርቂ ናይቲ ብያቲ ብሩዝ ዝመልአ እዩ። እዚ ድማ ንጥዕና ጎዳኢ፣ እቲ ዓቐን ናይቲ ሩዝ በዚሑ ኣሎ። እቲ ፍርቂ ድማ ብስጋ ዓሳ ዝተመልአ እዩ። እዚ እውን ዓቐን በዚሑ ኣሎ። በንጻሩ ተሪእናዮ ደኻ እታ ብጸጋም ዘላ ስእሊ ፍርቂ ብያቲ ኣሕምልቲ ሒዛ ኣላ። እታ ርብዒ ውሕድ ኣቢልካ ፕሮቲን ትሕዝቶ ዘለዎ መግቢ ሒዛ ኣላ። እታ ሩዝ ድማ ዕቅንቲ ከባቢ ሓንቲ ጭልፋ ጥራይ ዝሓዘት ሩዝ ክትከውን ክትክእል ኣለዋ። እዚ እቲ ጥዑይ ኣመጋግባ ማለት እዩ። ፓስታ ተኾይና እውን ከምኣ ልክዕ በዛ ስእሊ ከተረዳእና ክበዝሕ የብሉን። ኩላ ብዓቐን ክኸውን ኣለዋ። ኩሉ ግዜ ድማ ኣሕምልቲ ክህሉ ኣለዎ ማለት እዩ። ካልእ ድማ እዚ መንጎ መንጎ ዝውሰድ መግብታት እውን ኣሎ ምሽ፣ ከም ጣዕሞት ኢልና ንወስዶ ኣሎ መግብታት። እሱ እውን ከነስተውዕለሉ ኣለና። ከምዚ ልዑል ትሕዝቶ ናይ ካርቦሃይድሬት ዘለዎ ክኸውን የብሉን። ብዓቐን ክኸውን ኣሎ እቲ ንወስዶ ካርቦሃይድሬት። ሕጂ ከም ኣማራፅታት ናይ ጣዕሞት ከነቕርቦም ንኽእል፣ ፍሩታ ከም ጣዕሞት ክንወስዶ ንኽእል ኢና፣ ጥዕና ዘለዎ። ቆሎ ስገም፣ ጥጥቖ፣ ቅጫ ተኾይና ክንዲዛ ዓቐን ኢድካ ሓንቲ ጉንቦ ኢድ ክትከውን ኣለዋ። ጸባ እውን ከምኡ ካብ ሓንቲ ቢኬሪ ዝሓለፈ ክኸውን የብሉን። ጸባ ትሕዝቶ ካርቦሃይድሬት ስለ ዘለዎ፣ ቅብኣት እውን ስለ ዘለዎ ኩሉ ግዜ ብዓቐን ክኸውን ኣለዎ። ጣዕሞት ክበዝሕ የብሉን። ውሑድ ዓቐን ኢና ክንወስድ ዘለና። ሽኮር ዘለዎም ሕሙማት ከምዚ ፍሉይ ባህሪ ዘለዎም ጌርና ክንቆጽሮም ብዙሕ ግዜ ንሰምዕ ኢና። ክስቶ ኣይትዛረቦ፣ ሽኮርያ እኮ ኣላቶ፣ ሽኮርያ ከይትለዓል ከምኡ ዝበሃል እዚ ብሂል። ሕማም ሽኮር ዘለዎ ሰብ ከም ማንም ሰብ ጥዑይ ጥራይ ክንዲ ምንታይ መጠን ሽኮር ከም ዘለዎ ክፈልጥ ክኽእል ኣለዎ። ጽባሕ ዘዕውር፣ ጽባሕ መሓውር ዝቆርጽ ሕማም ኣይኮነን፣ ኣብ ኢድና እዩ ዘሎ። እቲ ደሓሸ ሕማም ዋላ እሱ እዩ። ምክንያቱ ምስ ምግብኻ ስለ ዝኸይድ ምግብኻ ምስራዕ ጥራይ። ስለዚ ጸቕጢ ክህሉ የብሉን። እቲ ከባቢኻ ከዓ ክርድኣልካ ክኽእል ኣለዎ። ኣብ ገዛ ሓንቲ ብዙሕ ግዜ ንሰምዓ ኣለና፣ ሓደ ሰብኣይ ሲ ሕማም ሽኮርያ ሓሚሞም ነዊሕ ዓመታት ብዘይ ገለ ሓልኪ ከይዶም። ከመይ ጌርኩሞ ተተባሉስ፣ ኣነ ሽኮር ኣለኒ፣ በዓልቲ ቤተይ ግን ከዓ ሽኮር እያ። ናታ ኣብቲ ገዛ ቅሳነት ተመልኦ፣ ህድኣት ተመልኦ፣ ዕግርግር ዘይብሉ ሰላም ዘለዎ ስለ ተንብሮ፣ ነቲ ሽኮር ትቆጻጸሮ ብጣዕሚ ቀሊል እዩ። እዚ ሽኮር ዝሓዞ ሰብ ሓደ ፍሉይ ባህሪ ዘማዕብል ተኣፋፊ ጌርና ክንቆጽሮ የብልና። ከም ማንም ሰብ ጥዑይ እዩ። ስለዚ ኣእምራዊ ጸቕጢ ንከይህሉ እቲ ህዝቢ ብዛዕባ ሕማም ሽኮር ዘለዎ ኣፍልጦ ይብርኽ። መምህር ይኹን ተማሃራይ ይኹን ሰራሕተኛ ኣብ ዝኾነ ስራሕ ስርሑ ክገብር ይኽእል እዩ። ካብ ዝኾነ ነገር ኣይክልክሎን እዩ። እዚ ክጭነቕ የብሉን። እቲ ሽኮር ክበዝሕን ክውሕድን ከሎ ጥራይ ክፈልጥ ዘለዎ እምበር ፍሉይ ሰብ እየ ኣነ፣ ኣባይ ጥራይ ዝወረደ መርገም እዩ፣ ዘብል ነገር እዩ። ቀደም ናይ ጋኒን ሕማም እዮም ዝብልዎ ነይሮም። ምክንያቱ እቲ ሕሙም ይበልዕ፣ ይሰቲ፣ ይሸይን፣ ይዓብር፣ ግን ይበልዕ፣ ይሰቲ፣ ይሸይን። ሕጂስ ኣብ ውሽጡ ጋኒን ኣለዎ እምበር፣ እዚ ሰብ እዚ ሲ ከም ወዲ ሰብ ክንድዚ እንዳበልዐ ንምንታይ እንዳወስኽ እንዳበሉ ሽኮርያ ዘለዎም ሰባት ተነጽሎ የጋጥሞም ነይሩ። ሕጂ ካብ ተነጽሎ ክጎድል ክኽእል ኣለዎ። ሰባት ኣብ እንዳ ኣገለ ሽኮር ኣለዎም ተባሂልካ ካብ መውስቦ፣ ካብ ገለ፣ እዚ ግጉይ ድሑር ኣተሓሳስባ እዩ። ከምቲ ዓንተወይ ዝበልክዎ፣ ነፍሲ ወከፍና ናይ ሽኮር ሕማም ናይ ምትሓዝ ዕድል ኣሎ። እዚ ተወሰኑ እንዳ ክስቶ እዮም ሽኮር ዝሕዞም ኢልካ ተነጽሎ ክህሉ የብሉን። ሽኮር ዘለዎ ሰብ ከም ማንም ሰብ ኣብ ዝኾነ ቦታ ስርሑ ክሰርሕ ከም ዝኽእል እዚ ዕለታዊ መነባብሮና ዝነግረና። ስለዚ ቀዳማይ እቲ ሕማም ሽኮር ዘለዎ ሰብ ንነብሱ ከም ማንም ከም ትቆጻጸሮ ሕማም ከም ምዃኑ ክኣምን ክኽእል ኣለዎ።